ዕለታዊ ዜና ስፖርት እነሆ። ኣብ ዙልያ ባስ ካውንቲ ኤርትራዊ ተቐዳዳማይ ኣማኑኤል ገብረእግዚኣብሄር ኣብ ሳልሳይ መድረኽ ካብ ኣውስትራልያዊ ተዓዋቲ ጀይ ማካርቲ ግዜ ከይከሰረ ብተመሳሳሊ ሰዓት መበል 24 ተርታ ሒዙ። ምስ ፈረንሳዊት ክለብ ኮፊድስ ተሰሊፉ ዝቀዳደም ዘሎ ዳንኤል ተኽለሃይማኖት ኣብዚ መድረኽ 7 ደቂቕን 24 ካልኢትን ድሒሩ መበል 126 ተርታ ሒዙ። ኣማኑኤል ገብረእግዚኣብሄር ኣብ ቀዳሞት መድረኻት እዚ ውድድር ሓያል ዘዋሪ ማለት ኣግረሲቭ ራይደር ተጸዊዑ ኣብ መድረኽ ደይቡ እዩ። እዚ ተቐዳዳማይ ብውህሉል ግዜ መበል 66 ተርታ ክሕዝ እንከሎ፣ ኣብ ናይ ትሕቲ ዕድመ ጻዕዳ ማልያ ድማ መበል 12 ተርታ ሒዙ ኣሎ። ብዘይካዚ ኣብ ውድድር ኣንበሳ ዓቐብ ብ5 ነጥቢ 10ይ ተርታ ሒዙ ከም ዘሎ መርበብ ሓበሬታ ፕሮ ሳይክሊንግ ስታተስ ኣነጺሩ። ዝበለጸ ጸወታን ተወዳዳርነትን ክረኣዮ ትጽቢት ዝተገብረሉ ክልተ እንግሊዛውያን ክለባት ዘካየደኦ ናይ ርብዒ ፍጻሜ ሻምፒዮንስ ሊግ ኤውሮጳ ብቀዳማይ እግሪ ዘብቅዐ ክመስል ብዓወት ሊቨርፑል 3 ብ0 ተዛዚሙ። ኣብ ዝበለጸ ኣቃውማ ዝርከብን ብ38 ሸቶታት ዝበለጸ ኣመዝጋቢ ኤውሮጳ ኮይኑ ዝግስግስ ዘሎን ግብጻዊ መሓመድ ሳላሕ ኣብ መበል 12 ደቂቕ ብኣግኡ ሊቨርፑል ብናህሪ ክትብገስ ዝሓገዘ ሸቶ ምስ ኣመዝገበ፣ እንግሊዛዊ ኦክሌ ቻምበርሌን ድማ ከይደንጎየ ድሕሪ 8 ደቂቕ ኣብ መበል 20 ደቂቕ ካብ ግዳም ኣትሪሩ ዝሃረማ ኩዕሶ ንሓላው ልዳት ኤደርሰን ከየላበወት ተመዝጊባ። ተጻወትቲ ማንቸስተር ሲቲ ኩዕሶ ረጊጾም ይጻወቱ፣ ሊቨርፑላውያን ብጸቓጢ ስልቲ ውትፍ ውትፍ እናበሉ ንጽባቐ ጸወትኦም ዘሪጎም። ሕጂ እውን መሓመድ ሳላሕ ዝኸሸና ኩዕሶ ማነ ኣብ መበል 31 ደቂቕ ሳልሰይቲ ሸቶ ኣመዝጊብዋ። በዚ ድማ እቲ ኣብ 12 ርክብ ንጓርዲዮላ ሽዱሽተ ግዜ ዝሰዓሮን ኣብ ታሪኽ ምስልጣን ግዜ ፔፕ ጓርዲዮላ ዝበዝሐ ዝሰዓሮን ጀርገን ክሎፕ ስልቱን ዝጸብለል ዝበለላ ምሸት ብምዃን ንዕረፍቲ ሊቨርፑል 3-0 መሪሓ ወጺኣ። ኣብ ሻምፒዮንስ ሊግ ካብ ሜዳኻ ወጻኢ ተመዝግቦ ሸቶ ብክልተ ዝረብሕ ክሳብ ዝኾነ ግን መስመር ምክልኻል ሊቨርፑል ገና ድሕሪ ዕረፍቲ ስቴድዩም ሸቶ ከይተመዝገቦ በዘን ሸቶታት ምስ ዝጓዓዝ ድማ ናይ ምሕላፍ ተኽእሎ ሊቨርፑል ኣመና ስለ ዝዛይድ እቲ ቅልስ ቀጺሉ። መሓመድ ሳላሕ ብምጭባጥ ጅማውቲ ተሃሪሙ ዝወጸሉ ፍጻሜ ድማ እዩ ናይ ድሕሪ ዕረፍቲ እቲ ዝዓበየ ዜና ነይሩ። ዝተመዝገበ ሸቶ ኣይነበረን። ሊቨርፑል ድማ ነታ ኣብ ሰሌዳ ፕሪምየር ሊግ ብሓደ ጸወታ ተሪፋ ክነሳ ብ18 ነጥቢ በሊጻታ ትርከብ ማንቸስተር ሲቲ ክብረት ናይ ፕሪምየር ሊግ ጉዕዞኣ ከይሃበት 3-0 ረቲዓታ። ብዙሓት እዚ ቅልስ ከም ዘይተዛዘመ፣ እታ ኣብ ምቅብባል ኩዕሶ ዝተመርኮሰት ጸወታ ተሰላስል ማንቸስተር ሲቲ ኣብ ካልኣይ እግሪ ንታሪኽ ባርሰሎና ናይ ዝሓለፈ ዓመት ኣብ ልዕሊ ፒኤስጂ ክትደግም ትኽእል እያ ዝብል መረዳእታ እዩ ዘለዎም። ጓርዲዮላ ኩዕሶ እናተጻወቱ ከምዚ ዓይነት ፍሹል ውጽኢት ከመዝግቡ ኣመና ከም ዝገረሞ ድሕሪ ምግላጹ፣ ተጻወቱ ነዚ ውጽኢት ከነሕዊ ንኽእል ኢና ዝብል ኣተሓሳስባ ሰኒቖም ኣብ ካልኣይ እግሪ ክቐርቡ ጸዊዑ ኣሎ። ጀርገን ክሎፕ በዚ ውጽኢት ዝተሰምዖ ባህታ ጸወታ ምስ ተወደአ ናብ ሜዳ ብምእታው ብዘይ መጠን ሓጎሱ ገሊጹ እዩ። ኮይኑ ግን ብሕጂ 90 ደቂቕ ዝተርፎ ጸወታ ስለ ዝኾነ ናብ ዝቕጽል ግጥም ከም ዝሓለፉ ዘረጋግጽ ወረቐት ኣብ ኢዶም ከም ዘይጨበጡ እዩ ዝኣምን። ተጻወትቱ ድማ ነዚ ሒዞሞ ዘለዉ ላዕለዋይ ኢድ ብዝግባእ ክጥቀምሉ ጸዊዕዎም። ሊቨርፑል ሓሙሽተ ወናጩ ሻምፒዮንስ ሊግ ኤውሮጳ ዘለዓለት ጋንታ ክትከውን እንከላ፣ ማንቸስተር ሲቲ ግን ኣብዚ ውድድር ዝኾነ ታሪኽ የብላን። ተመክሮን ዝናን ኣብዚ ዓቢ መድረኽ ወሳኒ ምዃኑ ድማ እዩ እዚ ናይ ትማሊ ውጽኢት ኣሚቱ ዘሎ። ጓርዲዮላ ሰሪሕዋ ብዘሎ ጋንታን ኣብ ፕሪምየር ሊግ ኣንጺፍዎ ዝርከብ ነጥቢ ፍልልይን እቲ ፍሉይ ኣሰልጣኒ ዝብል ቅጽል እዩ ክወሃቦ ጸኒሑ። ነቲ ኣብ ፕሪምየር ሊግ ዘሎ ዓብላልነቱ ምሉእ ክገብሮ እንተኾይኑ ግን ኣብዚ ዝኸበደ ውድድር ንሪያል ማድሪድ ወይ ባርሰሎና ትዳረግ ጋንታ ክሰርሕ ከም ዘለዎ ብብዙሓት ክሰማምዕሉ ዝጸንሑ ርእይቶ እዩ። በዚ ድማ ነዚ ሰለስተ ሸቶታት ኣሕውዩ ናብ ፍርቂ ፍጻሜ ክበጽሕ እንተዘይክኢሉ፣ ንፍሉይ ስርሑ ኣብ መድረኽ ፕሪምየር ሊግ ብኣሉታ ዝጸልዎ ውጽኢት ንሰግር ዝሓሸ ዕጫ ርብዒ ፍጻሜ ከም ዝበጽሓ ክትግለጽ ዝጸንሐት ባርሰሎና ብተኸላኸልቲ ሮማ ተሓጊዛ 4-1 ተዓዊታ። ንቐዳመይትን ካልኣይትን ሸቶታት ባርሰሎና ተጻወትቲ ሮማ ዲ ሮስን ማኖላስን ናብ ገዛእ ልዳቶም ዘመዝገብወን እየን። ፒኮን ስዋረዝን ድማ ንዳሕረዎት ክልተ ሸቶታት ጋንታኦም ኣመዝጊቦም። ኤዲን ዜኮ መምለሲት ገዛ ሸቶ ሮማ ኣመዝጊቦም። ሮማ ኣብ ካልኣይ እግሪ 3-0 ምስ እትዕወት ታሪኽ ሰሪሓ ናብ ፍርቂ ፍጻሜ ክትበጽሕ እያ። ክትጽበዮ ዘጸግም ውጽኢት እዩ ግን። ሰሉስን ረቡዕን ኣብ ዝተኻየዱ ኣርባዕተ ጸወታት ተረኺቡ ብዘሎ ውጽኢት መሰረት፣ ኣብ ካልኣይ እግሪ ብሃንቀውታ ትጽበዮ ጸወታ ዘይብሉ ምዃኑ ኣዒንቲ ካብ ሻምፒዮንስ ሊግ ናብ ዩሮፓ ዩሮፕያን ሊግ ክጥምዘዛ ተገዲደን ኣለዋ። ማድሪድ ኣብ ዘይሜዳኣ ንጁቬ 3-0፣ ባየር ሙኒክ ካብ ሜዳኣ ወጻኢ ንሰቪያ 2-1፣ ሊቨርፑል ብገፊሕ 3-0 ምዕዋታ፣ ባርሰሎና ድማ ብተመሳሳሊ ገፊሕ ዓወት ብምምዝጋበን ንግጥም ካልኣይ እግሪ ዳርጋ ውዱቕ ገይረንኦ ኣለዋ። በዚ ድማ ንዝመጽእ ሰሙን ሎም ምሸት ንዝካየድ ጸወታት ዩሮፕያን ሊግ ክህልዎም ዝኽእል ወጥርን ምዕዛብ ዝሓይሽ ክኸውን እዩ። ሎም ምሸት ኣብ ተመሳሳሊ ሰዓት፣ ሰዓት 11:05፣ ኣርሰናል ምስ CSKA ሞስኮ፣ ኣትለቲኮ ማድሪድ ምስ ስፖርቲንግ ሊዝቦን፣ ላዚዮ ምስ ሳልዝበርግ፣ ላይፕዚግ ድማ ምስ ማርሴይ ክጻወታ እየን። ዝኸበርኩም ሰማዕትና፣ ዕለታዊ ዜና ስፖርት ኣብዚ ይፍጸም።